Entertainment Channel. ሰላም ኣብ ርሑቕን ቀረባን እትርከቡ ክቡራት ተኸታተልቲ መደባት HBD፣ ሓይሎም በረቐ ኢንተርቴይንመንት ቻነል። እዚ ቻነል እዚ ዝተፈላለየ ትሕዝቶታት፣ ኣዘናጋዕትን መሃርትን ኣዘነይትን ኣደነቕትን ትሕዝቶታት ሒዙ ከም ዝቐርብ መቸም ኣብዚ ከነቕርበልኩም ዝቐነና ናይ መወዓውዒ መደባትና ክትከታተልዎ ከም ዝቐነኹም ተስፋ ንገብር። እምበኣር ንሎሚ ኣብዚ መደብ እዚ፣ ኣብ መደብ HBD ሓይሎም በረቐ ኢንተርቴይንመንት ቻነል ጋቢዘኩም ኣለኹ። ብጋዕዳ። ንበሩ እስከ፣ ንበሩ፣ ንበሩ፣ ንበሩ። ሰላማት። ሰላማት፣ ሰላማት፣ ሰላማት። ኣነስኩኻ፣ ኣሰይ፣ ንበር እስከ፣ ንበር፣ ንበር። ኢደ ወዳ በደ፣ ደስ ኢሉ እኳ ዳሓደረ። እንኳዕ ደሓን መጻኹም። ከመይ ትኾኑ? ደሓን ዶ ኣለኹም? ኩነታት ከመይ ኣሎ? ሰላም ድዩ? ኣራይ፣ ጽቡቕ። ክቡራት ተኸታተልትና፣ እዚ መደብ እዚ እንታይ ምዃኑ ኣብ ደገ ብስፍሕ ዝበለ ገሊጽናልኩም ኣለና። መደብ ጋዕዳ እዩ። በዚ ኣጋጣሚ ህይወት ጋዕዳን መቐረት ጋዕዳን ንእተስተማቕሩ ትዝታታትኩም ንምሕዳስ ተዓጢቕና ኣለና። ብመጀመርያ ነዚ መደብ እዚ ንምምዕራግ ዝተዓጥቁ ኩሎም ልባዊ ምስጋና ክነቕርበሎም ንፈቱ። ኣብ ንኡስ መደብ ሰሓበላ ምስ ሓየቤላ። ክቡራት ተኸታተልትና፣ HBD ሓይሎም በረቐ ድራር ኢንተርቴይንመንት ቻነል ብመንፈስ ምሳኹም ኣለና። ብኣካል ትሳተፉ ከም ዘለኹም እናሓሰብኩም ብምሉእ ወንኹም ክትሳተፉ ንምሕጸነኩም። ስፖንሰር ናይዚ ቻነል እዚ ዘርከበ እዩ፣ ዕዉት እዩ። ብዓቢኡ ኸኣ ኣቦይ ዝጊ እዩ። ኣብዚ መደብ እዚ ዝቐርብ ዕዱም ጋሻ ሕቶ ተሓቲቱ ምስ ዘይምልስ ብሽም መደብ ሰሓበላ ምስ ሓየ ቤላ ውዑይ መስተ ክኸውን ይኽእል፣ ልስሉስ መስተ ክኸውን ይኽእል፣ ከምኡ እውን ኣልኮላዊ መስተ ክኸውን ይኽእል፣ ሻት ክገብር ይግደድ። ሙሉእ መልሲ ምስ ዝረክብ ከኣ ንመላሲ ዝተዳለወ ሽልማትን ይወሃቦ። ንኣዳላዊ መደብ ከኣ ከም መቕጻዕቲ ሻት ይወስድ። በዚ መሰረት ሻትን ሽልማትን ናብ ጋዜጠኛ ዶ ወይስ ናብ ዕዱማት ኣጋይሽ? ብግብሪ ናብቲ መደብ ከነሰጋግረኩም። ደጊመ ክቡራት ዕዱማትና እንቋዕ ደሓን መጻኹም ክብለኩም ይፈቱ። ስለዚ ብመጀመርያ ንክቡራት ተኸታተልትና ምስ ነብስኹም ከተላልዮም ሓደ ብሓደ ክሓተኩም እየ። ኣቐዲመ ብኣኻ ክጅምር። ክቡር ስነ ጥበበኛ ተስፋይ፣ ሽምካ፣ ሙሉእ ሽምካ ክትሕብረኒ፣ ከምኡ እንዳበልኩም ክትሕብሩኒ። ቴንክ ዩ። መጀመርያ ኣነ ኣንግሶም ተስፋይ፣ ብሳጓ ተስፋይ ማለት እዩ፣ ብኸም ፍለጥ። ኣብ ከባቢ ምምሕዳር ኣባሻውል ዝባን ጨርሒ ኣብኡ ተወሊደ ዓብየ ማለት እዩ። ኦኬ። ኣነ ኸዓ ዳዊት ተወልደ እበሃል። ባይ ኣባሻውል፣ ሕጂ እኳ ማይጨውት እየ ዘለኹ። ባህሊ ሳልሳይ ዙርያ ነበር፣ ሕጂ ግን ኣብኡ ከም ዘየለኹ፣ ሕጂ ግን ኣብ ካልእ ክፍለ ሰራዊት ከም ዘለኹ 15 ነግረካ እፈቱ። ሕራይ፣ ዳዊት፣ ኣብኣ ከለኹ ክሓተካ እስከ፣ ምናልባት ዕሙቕ ኣቢልካ ቁሩብ መረዳእታ ክትበና፣ ድሕረ ባይታ ናትካ። መዓስ እዩ ሌላኻ ምስ ክራር? ክራር ከም ትጻወት ኣዳዕዲዕና ንፈልጥ ኢና። ገለ ገለ ጣዕመ ዜማኻ እውን ሰሚዕና ኢና እሞ፣ ስለዚ መዓስ ኢኻ ምስ ክራር ተላሊኻ? እዋን ክራር ዝጀመርኩሉ መጀመርታ ኣብ ስላስ ማሪቆስ ትበሃል ኣላ ኣባሻውል፣ ካብኣ እየ ቁሩብ ኣንፈት ወሲደ። ድሓረይ ካብኣ ኣንፈት ምስ ወሰድኩ፣ ናሰሮ ዝበሃል ኣሎ ሓድሽ ዓዲ፣ ሰዓል ወዲ ባይረ፣ ዕንዲዳ፣ ወዲ ክርቢ ዝበሃሉ፣ ኣብኡ ኸዓ ኣነ ኣምሓርኛ ጥራይ ስለ ደርፍ ነበርኩ፣ ንሳቶም ክራር ሕዝዋ፣ ኣነ ኸዓ እደርፈሎም ነይረ። በቲ ዝበልኩኻ ስላስ ማሪርቆስ ኣንፈት ይብሃን ስለ ዝነበረት፣ እታ ክራር ክፈልጣ ክኢለ። እዚ ናይ ወራራት ከዓኒ ከቲተ። መዓስ ማለት እዩ? እቲ ወራራስ ቀዳማይ ወራር ድዩ ካልኣይ ወራር መዓስ እዩ? ካልኣይ ወራር ከቲተ። ኦኬ። ወዲ ተስፋይ ከ? ኣቤት። እስከ ናትካ እውን ቁሩብ ንእሽተይ እስከ ድሕረ ባይታ ሃበና። ዋላ እኳ ብማዕከን ዜና ሃገርና ንከታተሎ እንተኾና፣ በዚ ናና ሚድያ ከኣ እስከ ቁሩብ ንክቡራት ተኸታተልትና ንእሽተይ። እዎ፣ እንታይ ድዩ እቲ ሞያ ከም ክስታይ እንድዩ፣ ንኹሉ መንእሰይ ዝውክል ሞያ ድወሃበካ፣ ግን ነናቱ ዋና ኣለዎ። ቦታ ጸልወካ እዩ። እቲ ቦታና ሲ ኩሉ ባሻው ጥራሕ ዘይኮነስ ብሓፂር ዞባ ሸውዓተ፣ ዞባ ቃዛ ዝበሃል ሙሉእ ናይ ኣርት ቦታ እዩ። ከምዚ ቅድም ኣቢለ ገሊፀ ነይረ ኣብ ገለ ሚድያ እኳ፣ ኩሎም እቶም ዓበይቲ ስነ ጥበባውያን ዝራኸብሉ ቦታ መዲና እዩ ክብለካ ክእል ማለት እቲ ቦታ። ሕጂ ኣብኡ ካብኡ እንዳ ዘውዲ ክራር ዝበሃል በዓል ወዲ ርእሶም ነብሶም መሓሮ ብዙሓት ነይሮም። ኩሎም በብሽሞም ፍለጡ እዮም። ኣብኡ ክራር ለሚድናዮ ነርና ማለት እዩ። ሕጂ ብቲ እንዳ ዘውዲ ክራር ዝበሃል በዓላ ዘውዲ ክራር ተሃርምያ ነይራ ማለት እዩ። ምናልባት ደሓን ብናታ ደርፊ ተዘክራ ትገበርካ እያ እምበርከ ክብርቲ ዴና እያ። ኦኬ። በዓል ብሻት ከም ስርዓት ቁሩብ ኣነ እኳ ከም ሽም ዝዝክረን እምበር ብንእሽተና ከለና እሳተንሲ በቃ እቲ ድምፀን ንፈትዎ ነርና በቃ። ካብኡ ትሒዙ ኣብቲ እንዳ ሰዋታት ከባቢ ማለት እዩ ንደርፍ ነርና። ኦኬ። ካብኡ ከይድና እንዳ በዓል ከም ዝገለፆ ዳዊት ሓናቒ፣ እንዳ ሰራው፣ እንዳ ጉንዲ፣ እንዳ ኣስየር፣ እንዳ ደም ዝበሃል ነይሩ። ሕጂ እቲ ሙድ እዩ፣ ስምዒት ስለ ዝነበረ እዩ ማለት። ካብኡ ድነቐለ እዩ ትበይ። ሕጂ ክራር እንታይ እቲ ሜጀር ኣይንፈልጣን ኢና። ጸንሐካ ከም ናይ እናሰዋት ስቕ ኢላ ትወርድ። ጨርያ ዘላ፣ ዶርያ ዘላ ሜጀር ኣይንፈልጦን ኢና። ግን እቲ ዝጸንሐካ ምህራም ነቲ ድምፂ ቮካል ዝበሃል ከፊትዎ ማለት እዩ። ከም ድምፂ ናተይ ወጽፋይ ማለት እዩ። ሕጂ ሓላ ቢልና ካብ ንሃርም ብኡ ድመፀ እቲ መሰረት ማለት እዩ። ኦኬ፣ ጽቡቕ። ሕራይ እሞ፣ እስከ ብወገንካ ከኣ ድሕረ ባይታኻ ሙሉእ ሽምካ ክትሕብረና። ሕራይ፣ መጀመርታ እዚ ብናትኩም ወገን ተዋሃበና ዕድል ኣዝና ነመስግን ማለት እዩ። ሕራይ፣ ክብረት ይሃበልና። ሽመይ ከሰተ ኣሰፋው ጉብሳ እበሃል። ኣተዓባብያይ ከኣ ኣባሻውል እዩ። እሺ፣ ኣባል ቀዳማይ ዙርያ ሃገራዊ ኣገልግሎት እየ። ኣባሻውል ተወሊደ፣ ድሓር ከኣ ካብ ኣባሻውል ናብ ዳርጋ ፍርቃ ፍርቂ ማለት እዩ። ደቂ 17፣ 16 ዓመት ከለኹስ ንኸተማ ማለት እዩ። ሕጂ ምስ ዳዊት ተወልደ ምስ ሓናቒ ኣብ 86 ክሳብ 87 ካብኡ ኢና ንፋለጥ ማለት እዩ። ካብ ቀደም ንኣሽቱ ከለና፣ ጽቡቕ። መናእሰይ ከለና። ጽቡቕ። ሕጂ እቲ ኣተዓባብያና እንታይ ኣብ ኣባሻውልን ኣብ ከተማ ክልቲኡ ኢና ዓቢና ንሕና። በቲ ኣባሻውል ዝተወለድናሉ ማለት እዩ። ዝተወለድኩሉ ኣነ ኣባሻውል ክኾን ከሎ፣ ዳዊት ከዓ ገዛ ማንዳ ጥልያን ክኾን ከሎ፣ ሕጂ ኣነ ኣብ ከተማ ስለ ዝሰርሕ ስለ ዝነበርኩ፣ ከተማ ውዕል ስለ ዝነበርኩ፣ ኣብ 87 ስጋብ 86 ዘሎ ዓመተ ምህረት ብደርጊ ካብዚ ንፋለጥ ንኣሽቱ ከለና ማለት። ሕጂ እንታይ እዩ? ኣብቲ ግዜ እቲ ናይ ከተማ ሰብን ናይ ኣባሻውልን ስለ ዝነበርና፣ እቲ መዕበይና፣ እቲ ከዓ መዋዓሊና ማለት እዩ። ስለዚ ነፀላ መንደቕ ካቴድራል ኢና ካብ ብንኣሽቱና። ወላ ንእሸይ ሰብ ቁርብተይ እንዳሓለፈ ከሎ ዋላ ጥብቕ ኢሉ እንድሕር ሸቲትናስ ጎደና ሓርነት ኢና ንጨኑ ማለት እዩ። ሕጂ ደቂ ኣስመራ ማለት እዩ። ግርም። ጽቡቕ። ሕራይ ደሓን። ሕጂ ጽቡቕ። ስለዚ ጥቡቕ ዝኾነ ፍልጠት ወይ ከዓ ርክብ ኣለኩም። ጸኒሕና ክንምለሰካ ኢና። ብዛዕባኡ፣ ብዛዕባ ባህርያቱ ዝምልከት እውን ክንሓተካ ኢና። ወዲ ተስፋይ፣ ዓንተ ወይ ተልዕለን ነርካ እተን ዘላምዳኹም ዝነበራ ወይ ከዓ እቲ ትወስዶን ዝነበርኩም ሰበይቲ ከስማዓካ እየ ገለ ትብለን ነርካ። ከተስማዓኒ ትኽእል ብሕጂ? ጸገም የለን። ኦኬ። እንታይ እዩ መስለካ ሕጂ? እቲ ናተን ኣሰርስ ኣሎ ሕጂ። ኣነ ዝገርመኒ፣ ኣብ እዝኒ ኣሎ በቃ፣ ከምዚ ድኹርኩዐካ። ሕጂ ወላ በዓል ሃይለ ገብሩ ደሪፎሞ እንድዮም፣ ዓበይቲ ስነ ጥበባውያን እዮም። በዓል እዚ ክትደርፎ ከላ፣ እሳ ሕጂ እዛ ዝበልኩኻ ዘውዲ ይገርመኒ፣ እቲ ቶን ኣይትረኽቦን ከማን። ኣነ ከምዚ ሕጂ ህያብ ናይ ፈጣሪ በቃ። ስርናየ ደምሃይ እዛ በረይ። ኣነ ሰኽፊኤላ ኣለኹ ማን ዝኣተው እቲ ግዜ። ቀጽላ፣ በጃኻ ባ ቀጽላ። ገለ ደሓን ኣብ ክራር ክፍትነልካ ምስ ሕራይ። ኩነታት። ናይታ ዘውዲ ወይ ከዓ እተን ብሻት ዝጸንሐና ማለት እዩ። ኣብ እዝነይ እምበር ሕጂ ብሻት ኣነ ኣይፈልጣን እያ ገርመካ። ከም ዴርከ ኩላ ኮይን ደይኮንኩሲ ንኣሽና ነርና ማለት እዩ። ሕጂ በዓል ሳተንሲ በቃ ዘለኣለማዊ ስነ ጥበባዊ እየን ገዲፈን ከይደን። እተን ኩለን በዓል ኣብራት እዚ ፀሃይቱ በራኺ፣ ዙፋን ትበሃል ነይራ ኣብዚ ኩዋ ከባቢ ክደቀለ ብዙሓት እየን። ሕጂ ረሲዐ እምበረ ሕጂ እቲ ኣይድገምን እዩ ከማን ከም ዘይድገም ፍቕሪ ይድገም ይበሃል ምሽ ዘይድገም ታሪክ እየን ገዲፈን ከይደን ኣብ ስነ ጥበብ ሃገርና። ድንግል እየን ንሳተን ማለት እዩ። ብዚ ስነ ጥበብ ብጣዕሚ ይድነቐን ማለት እዩ። ብሓቂ ጽቡቕ ገሊጽካዮ። ብዝኾነ መሲጥካኒ ጸኒሕካ። ሕጂ እዚኣ ንክቡራት ተኸታተልትና ዕድል ክቦም እየ። ስርናይ ገለ እንዲኻ ኢልካ። ሕጂ ኣነ እኮ ኣይወፃን እየ። ኣድጊ መፅዓኛ ንዓሞ ሃበኒ እታ ክራር። ክብረት ሃበለይ። ክቡራት ተኸታተልትና ብዙሕ ኣይትቀየሙ። ሳጉኡ ኣድጊ እዩ፣ መፅዓኛ ዘለዎ እዩ። ኣሜን ኢሉ ዝተቐበሎ ሳጓ ስለ ዝኾነ የፀውዐ እዩ፣ ካልእ ከይመስለኩም። ሕራይ፣ ወተስፋ ያላ እስከ ስማዓኒ እዚኣ። ኣጋጣሚ ፈሪሳ ጸኒሓ ናይ ፈሪሳ ጸኒሓ፣ ኦኬ። ንሳ ድያ ክስማዓካ ዋላ? ወሳሳ ደስ ኢላትኒ ኣላ። ስርናይ ደማይ ዘምረይ ናተይ ኩሕላይ ትረኣየኒ ፍርቅለይ ላለማይ ላል ናይለይ ዘብረይ ናተይ ኩሕለይ ክትረኣየኒ ፍርቅለይ ላለማይ ላል ሓኻይም ክንደይ ትጭክን ሓኻይም ክንደይ ትጭክን ፍቕርናተይ ደይተክን እዋን እዋን ስርናይ ደማይ እዛ በረይ ናተይ ሕላይ ክትረኣየኒ ፍርቅለይ ያለማይ ኳረንቲ ናይለይ እዛ በረይ ናተይ ኩሕለይ ትረኣየኒ ፍርቅለይ ያለማይ ከይዳን ኢሎማ፣ ከይዳን ኢሎማ፣ ከይዳን ኢሎማ፣ ከይዳን ኢሎማ፣ ዝኹሉ ዓመት ምሳይ ከሪማ፣ ዝኹሉ ዓመት ጭርም ከሪማ፣ ይመስለኒ ዝወሓተይ ተሊማ። ዘውዲ ሓፍተይ ትብልሒ ዘለኽየ፣ ዘውዲ ሓፍተይ ትብልሒ ዘለኽየ፣ ጓል ሰብ እምበር ጓል ዘይገድኽየ። 9 ወርሒ ተሓፂና፣ ሰለስተ መርሒና፣ ወርሓዳት ካብ መቑሕሎ ከይሸወተዶ ሸላሕ ካብ መቑሕሎ ከይሸወተዶ ሸላሕ ኣሎ። ስርናይ ሰማይ ዘበለይ ናተይ ኩሕላይ ትረኣየኒ ፍርቅለይ ዳልማይ ዳል ምሻት ጓል ደበዚቶ ደሓንትቶ፣ ምሻት ጓል ደበዚቶ ደሓንትቶ፣ ምሻት ጓል ደበዚቶ ደሓንትቶ፣ ቅዳ ገረወኛ ሃሪማቶ፣ ገጅ ገረወኛ ጌራ ደጊማቶ፣ ካባዛኻ ደምእ ኣቤት፣ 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 ኣቤት። መንጉዳ። መንጉዳ። ትሽለም የለን ድዩ ሴንሳ ዕዳ። እውይ። ኣሰይ። እውይ። ኣቤት። እውይ። ኣባሻውል ዝባን ጨርሒ። ኣባሻውል ዝባን ሓቲማ ነለ። ብዞም ኣሕዋተይ ከጻውቱኒ፣ ብዞም ጀምዓ ኣስመራ ከሳዕስዑኒ። ኣብ ሩባ ሩባ ዘላ ዕምባባ ትመጽእ ዶ ኾን ፍቕረይ ክረኽባ? ኣለምሎኒ። ብጣዕሚ፣ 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 ብጣዕሚ። ኣማጻ ከምዚ ፋታ ሓዋዊስካ ትበልዖ፣ ሓዋዊስካ ኢኻ ትደርፎ ነይርካ። ለዚዝ ወድ ተስፋይ ሓወይ፣ thank you፣ ብጣዕሚ ክብረት ሃበለይ። ብሽም ኩሎም ተኸታተልቲ መደብ HBD ሓይሎም በረቐ ኢንተርቴይንመንት ቻነል ኣዝየ ደመስግነካ። ብምቕጻል ቀስ ኢልና ክንመጽእ ኢና። እንደገና ቁሩብ ደሓን ክትዕርፍ መታን ናባኻ ክብል፣ ቀዳመይቲ ዝደረፍካያ ደርፊ ብክራር ዝተላመድካያ ኣየነይቲ ነይራ? ትዝክራ ዶ? ምናልባት እታ መጀመርያ ዝደረፍካያ ደርፊ ወይ ዝተላመድካያ ብክራር ኣየነይቲ ነይራ? ኩሉ ግዜ ሰብሲ ክላመድ ከሎ ካቴድራለ ኢሉ ይጅምር። ሕጂ ከመይ ኢኻ ጀሚርካ? ብእንታይ ተላሚድካ? ኣነ መጀመርታ ክራር ደርፊ ዝለመድኩላ ማለት እዩ፣ እዚኣ ኣንታ ሓዳር ጌርኪ እየ ለሚደ። ኣንታ ሓዳር ጌርኪ። ጽቡቕ። ንምንታይ ደኣ መሪጽካያ ሳራ? ኣብኡ ስኢልና ሽዑ ንሃርማ ነበርና፣ ኣብ ራድዮ ገለ ስለ ዝሰማዓ ነበርና። ብኣ ለሚደ። ዳሕራይ ከኣ በዛ ሳባ ሳቢና። ሳባ ሳቢና። ብኡ ማለት እዩ እቲ መጀመርታ። ኦኬ። ዳሕራይ ግን ከምዚ ትብሎ ዘለኻ ኣብቲ ደርፊ ናተይ ኣትየ ማለት እዩ። ዋላ ካልእ ኣምሓርኛ፣ ዋላ ካልእ ደርፍ ነይረ እንድየ፣ ዋላ ትግርኛ፣ እዚ ናይ በዓል ታረቀ፣ ዋላ ናይ በዓል ባርያ ገለ ደርፎ ነይረ እንድየ። ዳሕራይ ግን ኣብቲ ስነ ጥበብ፣ ኣብቲ ሞያ እዩ ምስ ኣተኹ ማለት እዩ፣ ኣብ ናህና ደርፊ ኣቲና ማለት እዩ። ዳሕራይ ናትኩም ደርፊ ውፁ ምስ በሉና፣ ኣነ ኸዓ ካብቶም፣ መዓስ እዩ እዚ ሕጂ? እዚ 97፣ 97 ገለ። ኦኬ። 96 ማለት። ኦኬ፣ ሕራይ። ኣደይ ትብል ከኣ ሰሪሐ። ናትካ? ናተይ ሰሪሐ። ኦኬ፣ ጽቡቕ። ድሕሪኡ ካብኡ ቀጺልካዮ ማለት እዩ? ካብኡ ቀጺለዮ። ሕራይ ከኣኒ ከምኡ ኢሉ ምስ ቀጸለ ከኣኒ ኣነ ከኣኒ ኣብቲ ሓይሊ ዝነበረኒ ኣብቲ ፓወር ማለት እዩ። ሕጂ ኣብ ናይ ዜማ ከኣኒ ፈቲነ ከኣኒ ጽቡቕ ምስ መጸለይ ከኣኒ ናተይ ከኣ ክዘርብ ጀሚረ። እቲ ናይ ሰብሲ ክገድፎ ጀሚረ ማለት እዩ። ተረዲኤካ። ሕጂ በዓል ሓዳር ዲኻ ወላ ኣይኮንካን? ኣነ በዓል ሓዳር። መዓስ ሓዳር ጌርካ? 2015 ገይረ፣ ወርሒ 4። 2015። ተመሪዐ ማለት እዩ። ኦኬ። ውላድ ኣለካ? ክልተ ቆልዑት ኣለዉ። ኦኬ። ጓልን ወድን? ጓልን ወድን። ኦኬ፣ ጽቡቕ። ስለዚ ሓዳር ከመይ ኣሎ እሞ? ሓዳር ጽቡቕ፣ እግዚኣብሔር ይመስገን። ኩሉስ ከምዚ ናተይ ይግበረሉ። ጽቡቕ። ሓዳርን ስነ ጥበብን ከመይ ተሳንዩ ይኸይድ? ሓዳርን ስነ ጥበብን ከም ናትካ ክሳይ ማለት እዩ። ከም ናትካ ዓቕሚ ማለት እዩ። ማለት ይኽእሎ ኢልካ ድሕን ኣቲኻ፣ ትኽእሎ ኢኻ። ዘይከኣል ነገር የለን። ንስኻ ጥራይ ዓቕሚ ምግባር ጥራይ እዩ። ዘይከኣል ነገር የለን ማለት እዩ። ኣብቲ ኣነ ዘለኹ ማለት እዩ። ሕጂ ኣነ ከም ዝብለካ ዘለኹ ካብቲ ስነ ጥበብ እኳ ተኣልየ ነይረ ኣነ። ንምንታይ? ኣነ ንምንታይ ማለት እቲ ስነ ጥበብ እንታይ ኮይኑ ንዓይ ባጀት የብለይን፣ ዝሕግዘኒ የለይ። ሕጂ ኣነ እንታይ ክገብር ጀሚረ ማለት እዩ። ነቲ ስነ ጥበብ ገዲፈ ኣብ ሸቐጣ መቐጥ ኣትየ ማለት እዩ። ኦኬ። እምበር ኣነ ምስ ሙሉእ ሓይለ እየ ዘለኹ ኣነ። ኦኬ። ክደርፍ ስኽእል እየ ማለት እዩ። ዝሕግዘኒ ድሕር ረኺበ ሰብ ስኒ ክደርፍ ስኽእል እየ። ኦኬ። ኣለኒ ንዓይ 30 ዜማ ገለ ዝኸውን ኣሎ። ሕጂ እኳ ሓደ ክልተ ገለ መለ ጠፊእኒ። ጠፊእኒ ምስ ናትካ ባዕልኻ ደውጻኸ? ባዕለይ ደውጻኾ ኣለኒ። ሕጂ ናብቲ ዜማ ኣይኮንኩን ዘለኹ ኣነ። ኣይኮትኩን ናብኡ። ስለምንታይ ደይኮትኩ? ነቲ ስነ ጥበብ ናተይ ስለ ዘቋረጽክዎ ማለት እዩ። ስለምንታይ ኢኻ እዚ መቋረጺ ኢኻ ዓቕሚ ማለት እዩ። ዓቕሚ ኣለካ። ኦኬ፣ ጽቡቕ። ሕጂ እዚኣ ሕጉዞ ሲ። እዋ፣ እስከ። እንታይ ድዩ? ጽቡቕ ምስ ሓቂ ምሽ፣ ዳዊት ሓናኺ ሲ ተጋጥሰላ ሓደ ነገር፣ ተባዕታይ ድምፂ ዘለዎ እዩ። ኪሓትካ እዩ ድምስልካ ዘሎ። ጽቡቕ፣ እዋ። ኖ፣ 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 ምሕጋዝካ እውን ጽቡቕ እዩ። ስምዒት ዘንቆሎ ሓይሽ። ሕጂ ጽቡቕ። ኣነ ብጣዕሚ ድገመልቲ ናይቲ ሓይሊ፣ ናይ ፈጣሪ ህያብ ምዃን ፈልጤ፣ ናይ ስነ ጥበብ፣ ናይ ድምፂ ወላ ኩሉ ሰብ ዓለም ዝፈልጦ እንድዩ። ሓይሊ ኣለዎ ገመለ። ሕጂ እሱ እቲ ጸገም እንታይ ይብለካ ኣለኹ፣ ብዕቱብ ኣይሓዘን እቲ ሞያ። እንታይ ሕጂ ስልክታት ኣሎ ዝተነኸፈካ። ኮና ኣብ ገዛ ርእሲ መዓት ጎደሎ ኣለና፣ ኣነ ዝፈልጦ ነገራት ተርዲኣትካ ኣላ። ሕጂ ፋይናንሻል ጥራሕ ኣይኮነን፣ ባዕሉ ትሬኒንግ ገለ ምግባር። ካብኡ ሕጂ ጩራ እዩ ሲኒሉ ነቲ ስነ ጥበብ። እምበር ሕጂ ሓንቲ ከዘክሮ ደለሲ ናይ በዓል መጀመርያ ዝደርፎ ሲ በዓል እዚ፣ በዓል ውፅኦ እዚ። ከንፍረ ጋባ። ከንፍረ ጋባ ገለ ደርፊ ምናልባት ተርዲኣትካ። እዋ፣ እዋ። ምክንያቱም ብቦየ ዝፈልጦ ኣነ። እዋ፣ ከመይ ከንፍረ ጋባ። ቴለካ ኣነ ሕስን እየ ማለት እዩ። እዋ። ቅድሚ ምድሪ፣ ቅድሚ ህዝቢ ትሕስን እየ ካብ ሰማይ። ጽቡቕ ኣላ። በዓል ደርፎ ነበረ እዩ። ኤደን ሽማ ነይራ ግልጸ በሎ ኣፍቃሪቱ ቦኽሪ እያ። ኤደን ኣይቀጣን መዓንጣ ዋዳ። ኤደን ሽማ ነይራ። እንደ ሓናቐ ወፂኡ ኸዓ ግን ሕጂ ክትሓቶ፣ ርእይቶ ህብ ኣለኹ፣ ሕቶን መላስ ጽቡቕ። ይብለኒ እምበር። እዋ። ህወኽ ዶ ኣለኹ? ኖ፣ ኖ፣ ኣይተሃወኽካን፣ ብጣዕሚ ሕጂ እንታይ ግለጾ? ርጉእ ኣለኻ። ግለጾ፣ ንምንታይ ከተሃውዖ ደልየ ማለት? ኣይሓተተን እኮ፣ ስለዚ ኣይሓተተን። ደሓን፣ እንታይ ጽቡቕ፣ ደሓን፣ ወላ ሓንቲ። እቲ ደርፊ ባዕሉ እዩ ሰሪሕዎ እቲ መጀመርያ። ኦኬ። ወላ ኣብ እዝነይ ህዝቢ ሰማዒ ሃሉሲ ባዕሉ እዚኦም ደርፎ ነይሩ ማለት እዩ ሽዑ። ኣብ እንዳ ጉንዲ፣ እንዳ ሰራው ዝበሃል፣ እንዳ ደም፣ እንዳ ስዕዲ፣ እንዳ ኣስቴር ዝበሃል ነይሩ ማለት እዩ። እዎ፣ እንዳ በዓል ሚድያ ደም፣ ሽጋራ እንዳ ዝንጃ፣ እንዳ ወርቂ ዓይና። እንታይ ምስለካ፣ እዚ ዘዘክረካ ዘሎ፣ ምናልባት ገለ ረሲዕካ ክትከውን ትኽእል ዲኻ? እሱ እውን ከዘክረካ፣ ጽቡቕ እዩ። ብሓፈሻ ክንደይ ዝኸውን ደርፍታት፣ እዚ ወይ ከዓ ዜማታት ጌርካ ኣለኻ? ናትምኒቶ። ኣነ፣ ዜማታት ማለተይ ግጥሚ ናይ ሰብ እዩ። ማለተይ ይገጥም ነይረ ኣነ፣ እቲ ግጥሚ ናተይ ግን ፎኩስ ኮይኑ። ብፊኒስራ ተቐልቂልኪ፣ ርግቢት መሲልኪ ገለ ኮይኑ፣ ገዲፈ እቲ ናተይ ግጥሚ። ሕጂ ግጥሚ፣ ናተይ ግጥሚ ዝተፈላለየ እዩ ማለት እዩ። ሰባት ዝህቡኒ ማለት እዩ። ሓደ ክብሮም ናያዝጊ ዝበሃል ኣሎ ተጋዳላይ። ሓደ እሱ ይህበኒ፣ ዝሃበኒ ናብቲ ደርፍታተይ ዘሎ ማለት እዩ። ሓደ ከዓኒ ባሕሪ ነጋሽ ዝብሎ ጨርሒ ገዛውቱ። ነጋሽ። ባሕሪ ነጋሽ። ሓውሳ ባባ። ስዋ ሓንቲ ይብለኒ ነይሩ። መብዛሕትኡ ግዜ እቲ ናተይ ደርፊ ግን ናይዚ ዝብለካ ዘለኹ ክብሮም ናያዝጊ ዝበሃል ኮ ነይሩ፣ እሱ እዩ ዝብለኒ። ኦኬ። ጽቡቕ። ሕጅስ ቡየ ኣቢለ ዳሓራይ ከምዚ ዝበልኩኻ ማለት እዩ፣ ምስ ናይ ዓቕሚ ድየ የለ፣ ምስ ክሳይ ድየ የለ፣ ኣነ ነቲ ስነ ጥበብ፣ ሕጂ ኣነስ ሕጂ ክራር ይሕዝ ኣለኹ። እዛ ብቐዳማይ ኣብዛ ናትኩም ግብጃ ማለት እዩ፣ ኣብኣ ይሕዝ ኣለኹ ክራር። ክራር ኣይሓዝኳን ኣነ። በርከ ኣብ ካልእ ስራሕ ተዋፊረ ማለት እዩ። ኦኬ፣ ተገዲድካ ማለት እዩ። ተገዲደ ማለት እዩ። ረዲእካ። በር ድምፂ እኳ ተፈጥሮ እዩ። በቲ ከይድካ ኡይ ኢልካ ተምፀ ለውጢ የለ፣ ገለ በቲ ከይድካ ተምፀ ለውጢ የለ። ተውህቦ ኣለዋ። ተውህቦ እዩ። ቁሩብ ኣበይ ክትፈጥር ትኽእል፣ ኣብቲ ቅላጼ ክትጠዊ ገለ ትኽእል እምበር ተፈጥሮ እዩ። ኦኬ፣ ጽቡቕ ኣለኻ። ሕጂ፣ ብዛዕባ ገለ ዘረባታት ሰሚዐ፣ ናይ ዳዊት፣ ምስ ዳዊት ሽላን ፋለጡ ነይሮም እዮም። ዳዊት ሽላን ከኣ፣ የዕብይዎ እዩ ወይ ከኣ፣ ኣብቲ ምትሕግጋዝ ናይ ደርፍስ ነይርዎ እዩ እለ እብሉ እሞ፣ ከመይ እስከ ብዛዕባ እዚ ቁሩብ መብርሂ እስከ ክትበኒ፣ ካባኻ ካብ ኣፍካ ክሰምዖ። ንዓይ ዳዊት፣ ንእሽተይ ሓወይን ዓርከይን እዩ ነይሩ። ከመይ ማለት እዩ? እዚ ክብለካ ከለኹ፣ እዚ ንሳዋ ከይከድና ማለት እዩ። ዳሕራይ ኣነ ሳዋ ክወርድ እየ እናተባሃልኩ ቀዳማይ ዙርያ ማለት እዩ። ኣነ ይወረድኩን ንዓይ ሓወይ ይወርድ ማለት እዩ። ንስኻ ኣይትኸይድና፣ ሓውኻ ኺድ ይበሃል፣ ኣነ ተርፍ ማለት እዩ። ሕጂ ከምዚ ዝበለካ ኣብዚ ናሶራው ና ብሸት ዋላ ሕጂ ኣነ ንብሸት ኣርኪበላ እየ። እዛ ጓል ማሪቆ ዝብለካ ዘለኹ እሳተን ብሓንሳብ ኮይና ኢና ንደርፍ። ኣብቲ እዋን እቲ ዳዊት ከዓ ንእሽተይ ኣሎ ማለት እዩ። ሕጂ ኣነ ብጣዕሚ እየ ፋስት ይደርፍ ነይረ። እዚ ኣምሓርኛ ብፍላይ ትግርኛ ሲ ናይ ታረቀ ስሕት ኢልካ መሊቑ ዝድረፍ ከዓ ናይ ባርያ እዩ እምበር ካልእ ደርፍስ ኣይነበረን። በዓል እዚ ኣፍርያ ገዛውቲ እዚ ኒያላ ባንድ ዝፃወት ነበረ ከዓ ንሳቶም ከዓ ናቶም ከዓ ንደርፍ ነርና። ሕጂ ኣብኡ ኢና እቲ ሌላና። ሕጂ ኣብ ኣስመራ ንፋለጥ ማለት እዩ። እሱ ባሻውል ካብ ዕዳጋ ዓርቢ ባሻውል መፅእ ማለት እዩ። ዳሕራይ ገዛ ረዲካ ኣሎ። ኣነ ግን መዋለይ ካብ ዕዳጋ ሓሙስ ንባሻውል እየ መፅእ ማለት እዩ። ሕጂ እቲ ቆልዓ ደርፊ ናቱ ኣይነበሮን ማለት እዩ። ሕጂ ኣነ ኣይሕስብን እየ፣ ንፉዕ እዩ። ሕጂ ደሽሙ ይትቦን እያ ሰብ ሓቂ ዳ ሓሲ። ፅቡቅ ኣላ። ሕጂ ንሕና እቲ ኣብቲ ስነ ጥበብ ንኣቱ ዘለና የዕሪና ኣነ ንስን ኣብቲ ሳዋ ኢና ንኣቱ ዘለና። ኣብ ሳልሳይ ዙርያ። ኣብ ሳልሳይ ዙርያ። ኣነ ሳልሳይ ዙርያ፣ እሱ ኸዓ ሳልሳይ። ኣነ ቀዲመ ኣትየ፣ ኣጋጣሚ እሱ ቀዳማይ ቦጠለኒ በፂሑ፣ ኣነ ኸዓ ካልኣይ ቦጠለኒ ቀዳማይ ክፍለ ሰራዊት በፂሕና። ባህሊ ሽዑ፣ ኣይ፣ ኣይ፣ እዚኣ ናይ ኣበበ ተካ፣ ተፈራ ነጋሽ። ተፈራ ነጋሽ። እሱ ንደርፍ ባህሊ ገይሮምና ማለት እዩ። ባህሊ ገይሮምና ኣብቲ ሆል ኬና ንደርፍ፣ ትግርኛ ንደርፍ። ዳሓራይ ሓደ ናና ሓላፊ ነይሩ ጠርናፊ ማለት እዩ። ደርፊ ናትኩም ገለ ውፅእ ብለና፣ ኣነ ኣደይ ትብል ውፅእ ማለት እዩ። እታ ስምዓካ እታ ደርፊ። ከተስማዕ፣ ሕራይ፣ ሕራይ። ብጠለብ ናይ ክቡራት ኣብዚ ዕዱማት ዘለዉ፣ እዛ ክትብላ ፀናሕካ ናይ ኣደይ ትብል ዘላ ከተስማዕና። ክቡራት ተኸታተልትና ናብታ ደርፊ እስከ ክነብለኩም። ኣስማዕና በል እስከ። ኣደይ መዓረይ ወይዛ ወሓለ ተፈለ ካባኺ ናፍቆት ሓዚለ ዳኻይ ክስእነ ፍጹም ተሓሊለ ገለ ናይ ረኸብኩን ከማኺ ዝበለ። ኣደይ መዓረይ ወይዛ ወሓለ ተፈለ ካባኺ ናፍቆት ሓዚለ ዳኻይ ክስእነ ፍጹም ተሓሊለ ገለ ናይ ረኸብኩን ከማኺ ዝበለ። ይነብር ኣለኩ እልል ክትብልለይ ኣብቲ ገዛ ናስክኤ ሰቲነ ስስለይ ንገርለይ እክኢ ነቶም ብውፀት ናተይ ሕጂ ተሓጒሰ ረኪበ ትምኒተይ ብፆተይ ተመፁ ከፀናንዑኺ ፀሊል ክስምዐዮም ኣደይ ሓደራኺ ኣነ ዘለኩዎ ክነግርኺ ንዓኺ ተስፋይ ተቑርፅዮም ኣደይ ሓደራኺ። ኣደይ መዓረይ ወይዛ ወሓለ ተፈለ ካባኺ ናፍቆት ሓዚለ ዳኻይ ክስእነ ፍጹም ተሓሊለ ገለ ናይ ረኸብኩን ከማኺ ዝበለ። ይመፅን ኣለኹ እልል በልለይ ኣብቲ ገዛ ናስክኤ ሰቲተ ንስለይ ንገርለይ እክኢ ነቶም ብውፀት ናተይ ሕጂ ተሓጒሰ ረኪበ ትምኒተይ ብፆተይ ተመፁ ከፀናንዑኺ ፀሊል ክምምዕዮም ኣደይ ሓደራኺ ኣነ ዘለኩዎ ክነግርኹ ንዓኺ ተስፋይ ተቑርፅዮም ኣደይ ሓደራኺ ተስፋይ ተቑርፅዮም ኣደይ ሓደራኺ። በለ፣ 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 በለ። ጥዕምቲ፣ ጥዕምቲ፣ ጥዕምቲ። ሕጂ ኣብ ምንታይ ተመርኪስካ ኢኻ ነዚኣ እስከ ኣወሃሂድካ ሰሪሕካ? ኣነ ማለተይ ሲ ኩሉ ወዲ ኣስመራስ ዋላ ኩሉ ናይ ዓለም ህዝቢ ነዲኡ ደይፈቱ የለን። ሕጂ ኣነ ነደይ ስለ ዝፈትዋ፣ ኣነ ከዓ ንመጀመርታ ስኒ ኣውፅን ሸሉንስ ከይደ በቲ ማለት ዜማ ሰርሕ። ዜማ ሰርሕ እየ ናሽምሉስ፣ እንታይ ደኣ ገለ ይብለኒ፣ ሰርሕ ኣለኹ ብሎ። ሕጂ ከምዚ ክሳይ ትምክሕ ትመስለካ እምበር፣ ኣነ ናኸትኩ እየ ዜማ ሰርሕ ነይረ። ሽዑ ስምዒት ነይሩ። ረዲካል ስምዒት ነይርኒ። በቃ ዜማ ሳየሸግረኒ ነይሩ። ወላ ድምፀይ ከማን። ንዓይ ኣብ ሳዋ ኣነ ክደርፍ ከለኹ፣ ኣብ ሳዋ ሰማር ኣሎ፣ ወላ ኣንጎሶም ይስሐቅ፣ ንዓይ ድምፀይ ሲ ከይቀደምና እስከኒ ሚክሰር ቀኒስኩም ሃብዎ ይበሃል ነይረ። እዚ ዳዊት ፈልጦ፣ ወዲ ኢምፖርቶ ፈልጦ፣ ወዲ ኢምፖርቶ ናተይ በይዚ ነይሩ። በዓል ሙሴ፣ በዓል ቶማስ ኦርጋኒስቲ ፈልጦ እዮም። ሕጂ ሲ፣ ግን ኣነ ከምዚ ዝብለካ ዘለኹ ነቲ ስነ ጥበብ ዝተኣለየ እዮም። ሕጂ ከማን ድመልሰኒ ዘሎስ ወተስፋይ ከምዚ ከማኹም ማለት እዩ ከዓኒ፣ ድምለሶ ዘለኹ ነቲ ስነ ጥበብ። ኣብቲ ስነ ጥበብ ተመሊሰ ከዓኒ ወላ ሓንቲ ሽግር ከም ዘይብለይ ሲ ጽቡቕ ኣላ። ማለት ኣላ። ኖ፣ እቲ ንሪኦ ኣለና እቲ ዓቕምታት። ብዝያዳ እቶም መቕርብካ ፈልጥዎ እንዲዮም፣ እቶም ምሳኻ መሳርሕቲ መላፍንቲ ዝኾንኩም ሰባት ትፈልጥዎ ኢኹም። ብወገንና እውን ኣብቲ ዝረኣናዮ ናይ ቀረባ እዋናት እውን ዓቕሚ ብቕዓት ከም ዘለካ ድሮ ኣመስኪርካ ኣለኻ። ሕጂ እውን ብግብሪ ንሓፋሽ ናብ ክቡራት ተኸታተልትና ተንጸባርቆ ኣለኻ እቲ ዓቕምኻ ማለት እዩ። ተስፋ ገብር፣ ሓገዝቲ፣ ደገፍቲ ክትረክብ ኣጆኻ ኢሎም ኣብ ጎንኻ ዝኾኑ ኣሕዋት፣ ኣሓት ኣብ ውሽጢ ሃገርን ኣብ ወጻእን ኮይኖም ቁሊሕ ክብሉኻ ከኣ ብወገነይ ተስፋ ይገብር፣ ይምሕጸን ከኣ። ብምቕጻል ናብ ወተስፋይ እስከ ክምለስ። ዓንተወይ ኣልዒለያ ነይረ ታሕቶ። ሓዳር ጌርካ ዲኻ ኣይገበርካን? እስከ ቁሩብ ኣብርሃለይ። እዋ፣ ኣነ እንታይ ይመስለካ፣ ሓዳር ጥዑም እዩ። ሕጂ ብጎ ከማን ሃርፎ፣ ከም ተኽሊ ወይኒ ማለት እዩ። ሕጂ ኣነ ሓዳር ኣይገበርኩን፣ ንሓዳር ናብራ ተምጽኹም ለኻ ዝጸገም የለን። ግን ወሊደ እየ። ኦኬ። ተሪኣትካላ፣ ኦኬ። ሓዳር ምግባር ሲ፣ ስነ ጥበብ ንገዛ ርሱ ሓዳር እዩ። ኦኬ። ንዑ ክትልቅብ፣ ግጥሚ ዜማን ክትልግብ ማለት፣ እዋ። ቀለብ ይደልየካ እዩ። ኲናት እዩ፣ ጦርነት እዩ። እዋ። ተረዲኣትካላ ሕጂ ሓዳር ማለት ከኣኒ፣ ወይ ንበይንኻ ክትነብር ጽድቂ ክኾነካ ዘይኮነስ ፈሪሐዮ፣ እቲ ንዓኻ ትመስል ጓል እግዚኣብሔር ህበኒ ይጽበ ማለት እዩ። እምበር ኣነ ደቂ ኣለኒ ተዋት ወይ ኦኬ። ጽቡቕ። ሕጂ እንታይ እቲ ጸገም ስጋዕ ሕጂ ደይ ምውሳንካ ናብ ሓዳር? ነጊረካ እኳ ንሓዳር ናብራስ። እወ፣ ካልእ ኣይኮነን ዝብለካ ዘለኹ እዩ። ስነ ጥበብ ባዕሉ እሱ ሓዳር እዩ። እሱ ሒዝካ ዶ? እ? እወ፣ ሕጂ ብጻይካ ሕጂ ኣብ ስነ ጥበብ ኣሎ። ሓዳር ግን ገይሩ ኣሎ። ከመይ? ጎኒ ኣለዎ እሱ ሕጂ ተረዲኣትካላ። ኣነ ዓቢ ገዛ እየ፣ ከም ክሳይ ማለት እዩ። ገዛ፣ ናይ ገዛ ጸገም ከ ኣሎ። ኦኬ። እንታይ ሕብእ ዝበሃል የለን፣ ምሽ ሓቂ ድዩ? ተረዲኤካ። ጽቡቕ፣ ግርም። ሕራይ፣ ወተስፋይ፣ እዛ ሕቶ እዚኣ ናብ ክልቴኹም ከመልክታ እየ። ቅልጥፍ ቅልጥፍ ኢልኩም ክትምልሱለይ ኢኹም። ሓቲትካያ ዝኣበየትካ ጓል፣ ንፍቕሪ ማለትሲ፣ ሕራይ ዝበለትካሲ፣ ወይ ከኣ ኣላ ዶ? ወይ ከኣ ኖ ዝበለትካስ እንታይ ኢልካያ? ሕራይ ዝበለትካኸስ እንታይ ኢልካያ? ኣብርሀለይ እስኪ እዚኣ እዚኣ። ሓቲትካያ ዝኣበየትካ ጓል። ዋ። ንፍቕሪ ሓቲትካያሲ ኖ ኢላትካ። እንታይ ኢልካያ? ብኣንጻራ ኸኣ ሓቲትካያ ሕራይ ዝበለትካ እንታይ ደቢስካያ? ሕጂ እንታይ እዩ? ደሓን እኳ እቲ ዕድለይ ጽቡቕ እንድዩ። ብጓል ጥራሕ ይኸውን ዕድልካ ዝኸውን። ግን እንታይ ኣሎ? ኣብ ህይወት ክልተ ነገር እዩ። ከመይ ተልካኒ፣ ኣወንታን ኣሉታውን ዝጸልወካ ማለት እዩ። ሕጂ ሓይትያ ኣብኒ የለን፣ ሳላ ወዲ ኣስመራ ዝኾና ሲ ትመልሓስ ኣሎ። ነጻ ፕረስ ገረጋ። ኧረ። ዋ። ቀጽል። ዕድል ያለና ካብ ፍንቅል ያለ። ደግምቲ ተባሂሉ። እተን ዝበዝሓ ክተሪኣልካ ኣላ። እታ ትምህርቲ ንኽትጸሊ እንዳ ሕራይ፣ እተን ዝበዝሓ። ሕጂ ዕድለይ ያለና ካብ ፍንቅል። ቀለያ ሰንጢ ክምርዋ ዝፍልፍል እያ። ብያ ብያ ደርፊ ማለት ብያ ኢላ ሓንቲ እዚኣ ትበላ። ኦኬ፣ ብያ ደልካ? ብያ፣ እዋ። መሰለ ሸውዓይን ማለት እዩ። እቲ ምንታይ ኣይማምአን እቲ ፍቕሪ። ብዝኾነ ጉዳይ ማለት እዩ። እዚኣ ኸ ተስማዓኒ ኢኻ። ብያ፣ ግጥሚ ሓዝኮ እንደሎ። ገለ ኢላ ትብል። ያላ ድመፀን ደርፍታት እንዲ ኣኪዲ ቢያ ዓሻ መሲልዋስ ኩሉ ግዜ ገሪ እታ ደርፊ ግን ናቱ ከምኡ ይኮነ። እታ ደርፊ ግን ቢያ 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 ከመይ ያሰ? ካብኡ ትሒዘ እያ። ቢያ ቢያ መፅያትለይ። ትኽክል። ከተስማዓኒ ኢኻ። ሽምካ ረኸብ። ሕራይ ክብረት ሃበለይ። ናባኻ ክብል። እታ ሕቶ ሓደ ዓይነት ሕቶ እየን። ሓቲትካያ ዝኣበየትካ ጓል እንታይ በልካያ? ወይ ከዓ ሓቲትካያ ሕራይ ዝበለትካ እንታይ ደበስካያ? እታ እምቢ ዝበለትካ ሓቲትካያስ እንታይ ኢልካያ? ሓደ እሞ እንታይ ክብላ ዳ መስጣ ይውረድ ክብላ። ንዓይ እኮ ወዳእኻ ለይ ናብ መንጎ ደኣ። ሽዴ፣ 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 ሽዴ ወዳ ብዴ፣ ደስ ኢሉ እኳ ዳሓደረ። ወዛሙናት ወዛሙ፣ ወዛሙናት ወዛሙ፣ ኣነ ትግራይ ንስሃ ዳር። ወይኔ፣ ወይኔ፣ ወይኖ። ወይኔ፣ ወይኔ፣ ወይኖ። ገዛ የኳ። ዕምበባ፣ ታኒ ዕምበባ፣ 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 ዕምበባ። ሓይሎም በረቐ ኢንተርቴይንመንት ቻነል።